جئت يا رمضان الخير مستبقا، والقلب يشتاق دوما أنت تروينا. يا درة الكون طهر نبض خافقنا، فالجرح كب لنا فاغسل معاصينا. بسم الله الرحمن الرحيم. الحمد لله رب العالمين، والصلاة والسلام على أشرف الأنبياء والمرسلين، نبينا محمد وعلى آله وصحبه وسلم تسليما كثيرا. أما بعد، السلام عليكم ورحمة الله وبركاته. ኣሕዋተይ ኣሓተይ፣ بفضل الله عز وجل ክሳብ ሕጂ ረቢ ስብሓንሁ ወተዓላ ዕድሜና ንዊሕዎ እሞ ኣብዚ ብሉፅ ወርሒ እዚ ረቢ ስብሓንሁ ወተዓላ ዘፅንሓና ብጣዕሚ ኢና ነመስግኖ። ሒዝናዮ ዘለና ድሩስ ብዛዕባ ፊቅህ ስያም፣ ኣገዳሲ ድሩስ ወሲድና ኣብ ስያም እንታይ እንታይ ከም ዝግበር፣ ምስ ስያም ተተሓሓዚ ነገራት ገለገለ ፊቅህ ድማ ንወስድ ኣለና። ካብቲ ዝወሰድናዮ ኣብቲ ዝሓለፈ ሰሙን ወቲ ቅድሚኡ ዝወሰድናዮ ብዛዕባ ናይ ዘካት ወሲድና ማለት እዩ። እዚ ዘካት እዚ ንመን እዩ ዝወፅእ፣ ኣየናይ ገንዘብ እዩ ዝወፅኦ፣ ኩሉ ተጠቒስና ማለት بفضل الله عز وجل። ሎማዓንቲ ናታ መመላእታ ክንወስድ ኢና ምስቲ ቀጻሊ ደርሲ ሒዝናዮ ዘለና بإذن الله سبحانه وتعالى። ቅድሚ ናብቲ ደርሲ ምእታውና ንሸኽናና ሰላም ክነሕልፈሉ፣ ብድሕሪኡ እውን ናብቲ ደርስና ክንኣቱ ክትከታተሉና ንዕድመኩም። السلام عليكم ورحمة الله وبركاته. وعليكم السلام ورحمة الله وبركاته. أهلا شيخ محمد. الحمد لله رب العالمين. رب العالمين ወፊቑና። ብዙሕ ኣርእስታት ተንኪፍና፣ ሓደ ካብቲ ኣገዳሲ ንዛረበሉ ዘለና ድማ ናይ ዘካት እዩ ማለት እዩ። الله سبحانه وتعالى وهو أرحم الراحمين፣ ሓታ ነቲ ዘካት ንክወፅእ ከሎ ንኩሉ ከም ደየውፃዕ፣ ነቲ ድርህፅ ዝደክም ደሎ፣ ነቲ ድማ ብታሕቲ ኮይኑ ድማ ዝቕበል ዘሎ ንኩላቶም መሰሎም ሓሊሎም ኣላህ ስብሓነሁ ወተዓላ። ولذلك النبي عليه الصلاة والسلام ንሙዓዝ ብኒ ጀበል رضي الله عنه ንየመን ልኢኾሞ። ሕጂ ምስ ለኣኽዎ ኣወል ጠብዓን ዳዕዋና ኣካይዳና ኩሉ ኣብታ ተውሒድ ናይ ረቢ እያ። እታ لا إله إلا الله ንዓ መጀመርያ ክትጸሪ ደለዋ። ወላ ዘካት ድዩ ወላ ስያም ድዩ ረቢ ክቕበሎ ተኾይኑ ካብ ሽርቂ በሪእን ክንከውን ኣለና። ኣብታ ተውሒድ ቀጥ ክብል ኣለዎ። ሕጂ ኢሎሞ ኣወል ሸይ ዳዕዋ ትገብረሎም ኣብ ተውሒድ ኢሎሞ። فليكن أول ما تدعوهم إليه إلى شهادة أن لا إله إلا الله ኢሎሞ። فإن هم أطاعوك لذلك فأعلمهم أن الله افترض عليهم خمس صلوات ኢሎሞ። እታ لا إله إلا الله እንድሕር ተቐቢሎም ሓሙሽተ ወቕቲ ድማ ለይትን ቀትርን ዝስገዳ ከም ደለዋ ንገሮም ኢኻ ኢሎሞ። فإن هم أطاعوك لذلك ሰላት ድማ ሕራይ ምስ በሉ فأعلمهم أن الله افترض عليهم زكاة تؤخذ من أغنيائهم وترد على فقرائهم ኢሎሞ። ካብቶም ሃፍታማቶም ወሲድካ ነቶም ድኻታት ዝወሃባ እየን ኢሎሞ። ዳሕራይ ኣብኣ ዓባይ መጠንቀቕታ ነቢ عليه الصلاة والسلام ሂቦሞ። إياك وكرائم أموالهم ኢሎሞ። ሕጂ ዘካት ክውሰድ እንድዩ ካብተን ጤለ በጊዕ ኣሎ ድውሰድ፣ ካብ ዘራእቲ ኣሎ። ላኪን إياك وكرائم أموالهم፣ ሕድርኻ ሕድርኻ ነተን ጸጽቡቓት ጸጽቡቓት ከይትመሚ ኢሎሞ። በቲ ሓደ ወገን ድማ ነቶም ስኡናት ድማ ከይትሃሲ ማለት እዩ። ሕጂ ድሕር ደኣ 10 ስቡሓት ኣለዋ፣ 20 ድማ ማእኮላት ኣለዋ ኮይነን ነተን ስቡሓት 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 መሪጽካ ከይትወስድ። እንታይ ደኣ ግበር ኢኻ ተጠንቀቕ፣ ፍትሒ ግበረሉ ኢኻ ኢሎሞ። وهذا دين العدل። ولذلك እዚ ዘካት እዚ ንዛረበሉ ዘለና ካብቲ ዓበይቲ ኣርእስቲ እዩ። ካበይ ክወጽእ ኣለዎ፣ ንመን እዩ ዝወሃብ፣ ክንደይ እቲ ምቕዳር ናቱ፣ ንኹሉ ነቲ ርኹብ ዝሰርሕ ደሎን ነቲ ዝወሃብ ዘሎን ነናቶም ምእንቲ ክወስዱ ማለት እዩ። ወረቢ ወፈቐና። يا سلام، يا سلام، جميل። እዚ ዘረባ እዚ ዓቢ ዘረባ እዩ። ኣላህ ስብሓንሁ ወተዓላ ነቲ ሃፍታም ያኒ ሙራዓት ገይሩሉ፣ ነቲ ድኻ ሙራዓት ገይሩሉ ማለት ነቲ ሃፍታም ሓልዩሉ፣ ነቲ ድኻ ሓልዩሉ። እቲ ዝድለይ ዘሎ እንታይ እዩ? ኣላህ ስብሓንሁ ወተዓላ ክፈጥር እንከሎ ንደቂ ሰባት ብተፈላለየ ክእለት ገይሩ ፈጢርዎም። ገለ ሰባት ኣለዉ ፈጣናት ማሻኣላህ ረቢ ድሃቦም፣ ናይ ትምህርቲ ሰባት ኣለዉ፣ ናይ ስራሕ ሰባት ኣለዉ። ገለ ሰባት ከመይ ጌርካ ገንዘብ ትመጽእ ክእለት ዘለዎም ሰባት ኣለዉ። እቶም ካልኦት ድማ ትሕት ዝበለ ክእለት ዘለዎም ሰባት ኣለዉ። እሞ እቲኦም ከምኡ ኢሎም ተደኽዲኾም ክነብሩ ድዮም? ላ። ኣንታ ክእለት ሂበካ ደለኹ፣ እቲ ንዕማ ሂበካ ደለኹ፣ ሽሻይ ሂበካ ደለኹ፣ ካብኡ እንታይ ግበር? ነቶም ድኻ ድኽነት ዘሎ ኣካፍሎም። ያ ሰላም፣ እዚ ዓጂብ ዓጂብ እኳ። እሞ ዳሕራይ እቲ ዝገርም ነገር ሸኽ ሳልሕ፣ እቲ ሃፍታም ክህብ እንከሎሲ እንዳተሓጎሰ እዩ ድህብ። ከምቲ ዝጠቐስናዮ ኣብ ብዙሕ ሃገራት ትትግበር እዚ ናይ ታክሲ ገለ እታ መንግስቲ እያ ትሓንቆም። እንድሕር ዘየውፅኡ ብዙሕ ነገር ሽሞም ምምዝገብ ኣብ ብላክ ሊስት ይኣቱ ክንደይ ፀግም እዮም ዝረኽቡ እዞም ሰባት እዚኣቶም። እዚ ግን ኣብ መንጎኡን ኣብ መንጎ ረቢ ስብሓንሁ ወተዓላ እታ ኢማን ብኣኼራ ትኣምን ዲኻ? እወ ኣውፅእ። ኣይትኣምንን ኢኻ? ግደፋ። ሕራይከ ኣብ የውም ኣልቅያማ ግን ሕሳብካ ክትሕሰብ ኢኻ። ዓቢ ነገር እዩ እዚ ጉዳይ እዚ ማለት እዩ ብፈضልላህ ዓዘ ወጀል። ኣብቲ ዝሓለፈ ደርሲ ሸኽና ፅቡቕ ዘረባ ዘኪርኩምና ነይርኩም። እዚ ዕሩድ ትጃራ ሓደ ሰብ ንንግዲ ኢሉ ዘዳለዎ ንብረት ናቱ ካብኡ ዘካት የውፅእ ኢልኩምና ነይርኩም። ሕጂ ገለገለ ሰባት ይሓቱ ድማ እንታይ ይብሉ? ኣነሲ ገዛ ኣለኒ፣ እዚ ገዛስ የኽርዮ እየ፣ እዚ ዘኽርዮ ገዛስ ካብኡ የውፅኣሉ ድየ ዘካትሲ ወላ ኣየውፅኣሉ? ንግዲ ድዩ ድሕሰብ እዚ ወላ ኣይሕሰብን እዩ? ሕጂ እንታይ ንብሎም እዞም ሰባት እዚኣቶም? እቲ ገዛቲ ከም መንደቕ ድወፆ ነገር የብሉን። እዚ ሳብት ዝኾነ ወይ ድማ ደረቕ እንተኣሽሙ እዩ ሙልኪ እዩ እዚ። ግን ካብ ምንታይ ኢኻ ተውፅእ? ካብዚ ቀዳማይ ተኻራያይ 1000 ቅርሺ ትወስድ፣ ካብቲ ካልኣይ 10,000 ትወስድ፣ ካብቲ ሳልሳይ መሰለን 5,000 ትወስድ። እዚአን ገንዘብ እዚኣተን ተኣኪበን ኣብ ዓመት ምስ ዞረን፣ ዓመት ሙሉእ ምስ ዞረን፣ እዘን ገንዘብ እዚአን ከይጎደላ ነቲ ዘካት ተውፅእ ገንዘብ እኹላት እንድሕር ደኣ ጸኒሐን ካብኣተን ክትውፅኣለን ይግብኣካ ንብሎ። እንተ እቲ ገዛ እቲ መንደቕ እቲ ገዛ ገለ ዝበሃል ነገር ግን ካብኡ ድወፅእ ነገር የለን ማለት እዩ። እዚኣ ዓባይ ነጥቢ ክንዝክራ ኣለና። እዚአን ካብቲ ኩላ ግዜ ሰብ መቸም ይሸይጥ ይልውጥ የካሪ ከምኡ እዩ እቲ መነባብሮ ናይ ሰብ ማለት እዩ። ሕጂ እምበኣረ ኣነሲ ዘን ዘካርየን ከ እዘን ሰለስተ ኣርባዕተ ቪላታት ኣለዋ የካርየን እየ። ከካርየን ኢለ ብኽራየን ክነብር ኢለ እየ ድማ እሞ ሕጂ ዓመት ዓመት ነዘን ገዛውቲ ኸ እንዳተመንኩስ ዘካት ከውፅኣለን ድየ ተይሉና ላ ኣይኮነን። ያ ሰላም። እቲ ተካርዮ ዘለኻ ገንዘብ ኣዎ። ንዑ መሰዋህለልካዮ ነቲ ገንዘብ ንዑ ኢኻ ዘካት ተውፅኣሉ። ያ ሰላም። ከምኡ ድማ ንሕጂ ሓደ ሰብ ሓሙሽተ ሽዱሽተ መካይን 10 መካይን ይህልዎ። ኣዎ። እዚአን ንምንታይ እየን? ንመሸጣ ድየን እንተልካዮ ኣይኮናን። ንመሸጣ እየን እንተኢሉ ስጋብ ድሽየጣ ዓመት ዓመት ዋግእ እንዳተመነ መውፅእ ኣለና ከካርየን። እምበኣር ተካርየን እንተኾንካ ንዐ ናይ ጸብጻብ ኣይትገብረኒ ኢኻ። ነቲ ድመጽእ ደሎ ገንዘብ ደምጽኦ ደለዋ ገንዘብ ንዑ ኢኻ ትርኢ። ዓመት እንተ ደኣ ኣኺልዎ ከምኡ ድማኒ ኒሳቡ እንተ ደኣ ኣኺሉ ክንድቲ ዝበልናዮ ናይ ወርቂ መሰለን ብወርቂ ተሓሲቡ 595 ግራም ብሩር ደግዝእ እንተ ደኣ ኮይኑ ንዐ እንዳሓሰበ ክንደአን ምስ ኣኸላሉ የውፅእ ማለት እዩ። ያ ሰላም። እዘን እምበኣሪ ንብረት ኣሎ ተንቀሳቓሳይ ተንቀሳቓሳይ ዘይኮነ ኣሎ። ያ ሰላም። ሕጂ እዚ ተንቀሳቓሳይ መሰለን ንብሎ ንንግዲ ኢልካ ኣዳሊኻዮ ዘለኻ ኣብ ድኳንካ ኣሎ ማለት እዩ። እዚ ዓመት ዓመት ትሓስበሉ ኢኻ። እዘን ደይንቀሳቐሳ ንብረት ከ ወላ እውን ከም መኪና ንበላ ወላ እቲ ገዛውቲ ዘሎ ድማኒ ካብኡ መሰካርኻዮ ካብ ተኸራዩ ድማኒ ከተውፅእ ኣለካ ያ እዩ ሰላም። ዝበሃል ማለት እዩ። ያ ሰላም። ናም። ያ ሰላም። ካብቲ እኩብ ገንዘብ እዩ ድወፅእ ካብቲ እኩብ ማለት እዩ። ገንዘብ ወፅእ ኣሎ ማለት እዩ። ያ ሰላም። ናም። ካልእ እንታይ ይብል ገለ ሰብ ኣነ ሕጂ ሲ 8,500 ገንዘብ ኣለዋን ወይ ድማኒ 5,095 ከምቲ ናይ ብሩር ዝበልናዮ ብብሩር ናም። እንድሕር ደኣ ሓሲብዎ ሕጂ ወርሒ ወርሒ ክወስድ እንከለኹ ደሞዝ ድማኒ ካብቲ ደሞዘይ 100 100 ቅርሺ ናብኡ የእትወሉ። ሕጂ ንዓመታ ምስ መጸ እንታይ ይኸውን? ኣብ ሽዱሽተ ወርሒ ዝያዳ ምስ ቀጸለ እተን 500 ገለን ዝነበራ 7,500 ወይ 8,000 ገለን ኮይነን ካብ ምንታይ ገንዘብ እየ ከውፅእ? እተን ዓመት ደኣኸለን ገንዘብ እተን 8,500 እየን። ናም። እተን 2,000 ዝያዳ መፅአን ዘለዋ ግን ካብ ደሞዘይ እንዳጠራቐምኩ ወርሒ ወርሒ ድመፀ እዩ። ሕጂ ካብ ምንታይ እየ ከውፅእ ኢሉ ብዙሕ ሰብ ድሽገር ኣሎ። ሰሒሕ። ሕጂ ዑለማ እንታይ ይብሉ? እዚ ፅቡቕ መፍትሒ ነቲ ሰብ እንታይ ሂቦምሉ? ናም። እንድሕር ደኣ እቲ ኣስሊ ገንዘብ ናይ ዘካት እንድሕር ደኣ ኣኺሉ፣ ሕጂ እቲ ኣስሊ እንታይ ንገብሮ? እቲ ኣኺሉ ደሎ። እቲ ድውሰኽ ናብኡ 100፣ 200፣ 1,000 ገለልካ ተእትወሉ፣ ብላዕሊ ተእትወሉ፣ በየናይ ኣስሊ ትኸይድ? በቲ ናይታ ዝኣኸለ ካብታ መሰለን ሕጂ ካብ ረመዳን ኣኺላታ ገንዘብ። ናም። ካብ ረመዳን 10,000 ቅርሺ ኣለካ። ንዓመታ ረመዳን ክንደይ ኮይኑልካ? 12፣ 13,000 ኮይኑልካ። ሕጂ በየናይ ትሓስብ? በታ ናይ ረመዳን ትሓስብ። ያ ሰላም። እዚ በተን ይቐለልካ 13 ንዓኻ። በተን ተዋህሊለን ደለዋ። በተን ተዋህሊለን ጽቡቕ። ደለዋ። ማሻኣላህ። ንምንታይ እንታይ ክብል እዩ? ናይታ 100 ቅርሺ ድሕሪ ወርሒ እያ ተኣኪባ ደላ። ናይታ ብድሕሪኣ ዘላ 1000 ቅርሺ ድሕሪኣ ዘላ ወርሒ እያ ተኣኪባ። ከምዚ እንዳገበረ እንታይ ክኸውን እዩ? ሓንጎሉ ክሽተት እዩ እቲ ሰብ። ሕጂ እንታይ ንገብር? ሓደ ኣስሊ ንገብር። እቲ ኣስሊ ኣየና እዩ? እተን ተኣከባለን ገንዘብ ኒሳብ ደኣኸላነል መዓስ እየን? ረመዳን። ሕጂ ባጋ ንዓመታ ረመዳን 8000 ነይሩካ፣ ንዓመታ ረመዳን ድሕር ዳ 10,000 ኣኺለን፣ ካብተን 10,000 ካብ ኩለን ተውፅእ ማለት እዩ። እዚኣ ሕጂ ነቲ ሰብ ይቐለሉ። እቲ ዝእከብ ከኣ ካብ ደሞዝ ይኹን፣ ካብ ህያብ ይኹን፣ ካብ ሚራስ ይኹን፣ ካብ ድኾነ ድመጸካ ነቲ ገንዘብካ ትወስኾ፣ ብእኡ እንታይ ትገብር? በቲ ኣስሊ ገንዘብ ጌርካ ትሓስቦ ማለት እዩ። ብኢዝኒላህ ስብሓነሁ ወተዓላ። ኢዘን እዚ ጉዳይ ናይ ዘካት ጥንቃቐ ዘድልዮ ማለት እዩ። ወርቂ ዘለዎ፣ ብሩር ዘለዎ፣ እቲ ግዜታት እኮ ብዙሕ ኣይኣኸለናን እምበር፣ ከምኡ እቶም እኽሊ ዘእትዉ ዓመት ዓመት ዓጺዶም ከእትዉ ከለዉ፣ እተን ዕሹር ደውጽእወን ድዩ፣ በዓል ንግዲ ንንግዲ ቀሪብዎ ደሎ ድዩ፣ እዚ ኩሉ ከም ቁሩብ ክስታይ ኢና ደኣ ተዛሪብናሉ ዘለና እምበር፣ ዝያዳ ኣብቲ ናይ ኣብዋቡል ፍቅህ ምስ መሻይኽ ቀሪብካ፣ ኣየናይ እዩ፣ ክንዲ ምንታይ እዩ እንዳበልካ ምሕታት ኣገዳሲ እዩ ማለት እዩ። ምስኣ ክትዝከር እንደልያ ድማ እንታይ ኣላ ሸኽ መሓመድ፣ እዚ ገንዘብ እዚስ ማሻኣላህ ሓሲብናዮ ጸብጺብናዮ፣ ሕጂ ንመን ኢና ኸ ንህቦ ድማ ንብሎ። ሕጂ እቲ ድወሃብ ስኒ ማሻኣላህ ብዙሕ ዓይነታት ኣለና። መን እዮም ድወስድዎ እንድሕር ደኣ ተባሂሉ፣ ኣብዚኣ ጉዳይ እዚኣ ስብሓንላህ፣ ኣላሁ ዓዘ ወጀል ወሁወ ኣርሓሙ ራሒሚን፣ ጉዳይ ናይ ገንዘብ ዝምልከት ኣብ ደቂ ሰባት ብዙሕ ምስሕሓብ እዩ ደምጽእ። ነዚ ረብል ዓለሚን ኣብ ቁርኣን ወሱና ግልጺ ገይሩልና እዩ። ሕጂ ኣብ ናይ ሚራስ ተመጺኻ ረብል ዓለሚን ኩለን ትንታኔአን ገሊጹልና ማለት እዩ። ሊኣኑ ገንዘብ እዩ ንሰብ ከሰሓቦ ዝኽእል፣ ደይንሰሓበሉ ገይሩልና ማለት እዩ። እዘን ዘካት እዚኣተን ድማ ተጸብጺበን ስወጺኤን 10,000 ኮይነን፣ ወላ 500 እውን ክትከውን ትኽእል። ንመን እየ ዝህቦ እንድሕር ኢሉ፣ ረቡና ዓዘ ወጀል ኣብ ሱረት ተውባ መበል 60 ደላ ኣያ ግልጺ ገይሩልና ማለት እዩ። ኢነመ ሰደቃቱ ኢሉ ሊልፉቀራእ ወልመሳኪን ወልዓሚሊነ ዓለይሃ ወልሙኣለፈቲ ቁሉብሁም ወፊ ሪቃብ ወልጋሪሚን ወፊ ሰቢልላህ ወብኒ ሰቢል። ሸሞንተ ኣኺሎም ማለት እዮም። ፈሪደተን ሚነላህ ወላሁ ዓሊሙን ሓኪም። እዚኦም ሸሞንተ እዚኣቶም እዮም ነዚ ኩሉ ዝተዛርብናሉ ዘካት ዝዕደሉ፣ ዘካት ዝወስዱ ማለት እዩ። ጠብዓን ትንታኔታት እውን የድልዮ እዩ። ፈቂር መን እዩ? መስኪን መን እዩ? ኣልዓሚሉና ዓለይሃ እውን መን እዮም ዝበሃል ኣሎ። ምናልባሽ እዚአን፣ እቲ ፈቂር መስኪን እኮ ፍሉጥ እዩ። ክእለት ዘይብሉ ማለት እዮም። እዚኣቶም፣ ከምዚ ብቐዳማይ እውን ዘኪርናዮ ነርና፣ እቲ መስኪን ይሓይሽ ካብቲ ፈቂር ድብል። መዓኑ ረቡና ዓዘ ወጀል ኣብዚኣ እውን ልልፈቂር ቅድም ኣቐዲምዎ ኣሎ ማለት እዩ፣ ብሓጃ ስለ ዝኾነ። ብድሕሪኡ ድማ መስኪን ኣለና ማለት እዩ። ወልዓሚሊን ዓለይሃ ኢሉ ድማ ተንቲንዎም ማለት እዩ። ገለ ገለ ግን ኣብኡታት መብርሂ ዘድልየን እንድሕር ደኣ ኣለዋ ኮይነን ምዝካረን እውን ኣድላዪ እዩ ማለት እዩ። ከምቲ ዝበልኩሞ እዚኦም ሰባት ኣለዉ ሕጂ ጋሪሚን፣ መብዛሕትኡ ዘጋጥም ዝታት ድማ ኣለና። ሕጂ እቶም ድኻታት ኣለዉ፣ እቶም መሳኪን ኣለዉ፣ እዚኦም ጠቒስናዮም መብዛሕትኡ እቲ ሰብ ናብኦም እዩ ዝውጃህ። ደጸግም ነገር ድማ ንገለ ኸዓ ሰብ ኣሎ፣ እንታይ ኣብ ዕዳ ደኣትዉ ሰባት ኣለዉ። ሕጂ እዚ ሰራሕተኛ እዩ፣ ሰሪሑ ኣታዊ እዩ፣ ግን ኣጋጣሚ ዝኾነ ነገር የጋጥሞ፣ ሽግር ነገር፣ ማኪና ድዩ ኣናጒጹ፣ ናይ ሰብ ንብረት ድዩ ኣጥፊኡ፣ ከምዚ ዝኣምሰለ ነገር እንድሕር ደኣ ኣጋጢምዎ እሞ ኸዓ ተዓድዩ እዚ ሰብ እዚ ካብ ዘካት ንኽወሃብ ከኣ ረቢ ስብሓነሁ ወተዓላ ኣብ ቁርኣን ዘኪሩ። እዚ ሽግር እዚ ዓብዪ ሽግር ትፈትሓሉ ኣለኻ ማለት እዩ። ወልጋሪሚን ኢሉ። ከምኡ እውን ኣለዉ ገለ ሰባት ላ ቀደር ኣላህ ሰብ ድቐትል ሰብ ኣሎ። እዚ ሰብ እዚ ንኽቐተል ድማ ይፍረድ ወይ ከኣ ጋር ክኸፍል ኣለዎ ይበሃል። ነዚ ሰብ እዚ እውን ህይወት ናቱ ከተድሕን ኢልካ ጋር ክትከፍለሉ እውን እዚ እውን ካብቶም ረቢ ስብሓነሁ ወተዓላ ድፈቐደሎም ሰባት እዮም። ተኣሰሩ ሰባት ድማ ኣለዉና። እዚኦም እውን ንኸተውፅኦም እዞም ሰባት እዚኣቶም ካብ እስሪ ንዓኣቶም እውን እዚ ድማ እንታይ እዩ? ካብቶም ረቢ ስብሓነሁ ወተዓላ ድፈቐደልና እዞም ሰባት እዚኣቶም እዩ ማለት እዩ። እዚኦም እቲ መብዛሕቲ ዝርከብ ማለት እዩ። ሓንሳብ ሓንሳብ ተኣኩድ ደድልዮ ነገር ከኣ ኣለና ማለት እዩ። ገለገለ ሰብ እንታይ ይወፅእ ኣብ መስጊድ፣ ሕጂ መብዛሕቲ እዚ እዋንና እዚ ከምኡ ተለሚዱ ደሎ፣ ኣብ መሳጊድ ጠጠው ኢሎም ኣነ ከምዚ ኢለ ገይሽ ነይረሲ ኣብ መንገዲ እንዳኸድኩ እንከለኹ ጠፊኡኒ ዶ ገለ መለ ገለ ኢሎም ዝዛረቡ ሰባት ኣለዉ። እዚ ተኣኩድ የድልዮ። ኣወለን ኣብቲ መስጊድ ኮንካ ምዝራብ እዚ ኣገዳስነት የብሉን፣ እዚ ክልኩል ነገር እዩ እዚ። ግን እዚ ሰብ እዚ ሙንቀጥዕ ምዃኑ እንድሕር ደኣ ተፈሊጡ፣ ገያሻይ እንዳኸደ እንከሎ ኣብ ዓደይ ኣለኒ ኣነ ገንዘብ ይብል፣ ሃፍታም እየ። ግን ኣብ መገሻ ገንዘብ ወዲኡኒ፣ ንዓደይ ደብጽሕ ሃቡን እንድሕር ዳ ኢሉ ሰብ እዚ እሞ ኸዓ እንድሕር ዳ ተረጋጊጹ በርዱ፣ እዚ እውን ካብቶም ረቢ ስብሓነሁ ወተዓላ እብኒ ሰቢል ማለት እዩ። እብኒ ሰቢል። ኣይዋ፣ ኣይዋ። ከምኡ እውን ኣብቲ ዑለማ ዝዝክርዋ እዛ ወፊ ሰቢልላህ ትብል ደላ፣ እዚኦም ኣብ ጂሃድ ፊ ሰቢልላህ ደለዉ፣ ኣብ ቃልሲ ዘለዉ ማለት እዮም። እዛ ወፊ ሰቢልላህ፣ ገለገለ ዑለማ እውን ተንቢህ ይገብሩ እዮም። ኣብ ኩሉ መሻርዕ ናይ ኼር ማለት እዩ ድብሉ ኣለዉ። እንታይ ኢሎም ነዚኦም ክምልሱሎም ከለዉ፣ እዛ ኣብ ኩሉ መሻርዕ ናይ ኼር እንተ ደኣ ኢልና፣ እዚ ምትንታኑ እውን ኣይመድልየን ነይሩ ማለት እዩ። ኣብ ኼር ጥራሕ ኢንፋቅ ግበርዎ ምስ ተባሃለ ነይሩ። እዘን ወፊ ሰቢልላህ ትብል ደላ ነቶም ኣብ ጂሃድ ፊ ሰቢልላህ ዘለዉ እምበር ንኻሊእ ክወሃብ የብሉን። ሊኣኑ ገለገለ ወፊ ሰቢልላህ ተባሂሉ ንመሻርዕ፣ መስጊድ ክስራሕ ደልዩ ኣሎ፣ ካብቲ ናይ ዘካት ሃብዎም ኢኹም እንዳተባሃለ ቁሩብ እቲ ሰብ ኣግፊሕ የብሎ እዩ ማለት እዩ። ስለዚ ነዚ ምእንትን ከይመጽእ ካብዞም ሸሞንተ ክትወጽእ የብልካን። ካብቲ ዘለካ ካሊእ ሰደቃ ትህቦ ተኾይኑ ድላይካ ክትህብ ትኽእል ኢኻ። መስጊድ ክስራሕ ተደልዩ፣ ዒላ ኩዕቱ ኣለዉ፣ ካሊእ ዝዓረቑ ሰባት ርኢኻ ድላይካ ትህብ ትኽእል ኢኻ። ኣማ ኣብዘን ናይ ዘካት ክኾና ከለዋ ጥንቅቕ ኢልካ ምሃብ የድሊ ማለት እዩ። ጠብዓን ሙኣለፈቲ ቁሉብሁም ከመን ኾኑ ኢሉ እውን ሰብ ይሓትት ይኸውን። ወሙኣለፈቲ ቁሉብሁም እዚኦም ኢሎም፣ ሓድሽ ድመስለመ ማለት እዩ። ጌና ኢማኑ ደይሰበተ ደሎ፣ ቀልባዕባዕ ከይብል ናብ ሰብ ከይደሊ ምእንትን፣ ያዕኒ ርግኣት ንኽገብር ማለት እዩ። እዚኣቶም ሙኣለፈቲ ቁሉብሁም ይበሃሉ ማለት እዮም። ከምኡ እውን ኣልዓሚሉና ዓለይሃ፣ እዚኣቶም ነቲ ዘካት ንኽእክቡ፣ ዘካት ጸብጻብ ድገብሩ፣ ኩሉ ስርሖም ገዲፎም ናብኡ ጥራሕ ድተዋፈሩ ድማ ኣለዉ። ነዚኣቶም ድማ ካብኣቶም እቶም ኣልዓሚሊና ዓለይሃ ይኣትዉ ኣለዉ ማለት እዮም። እዘን እዚ መን እዮም ድወስዱ ምባል፣ ከምዚ ዝበልካዮ እውን ምስትብሃል ይደሊ። ምኽንያቱ እዚኣ ዘካት እያ። እታ ዘካት ረበል ዓለሚን እገለን እገለን እዮም ድወስድዋ ኢሉ ከሎ ኣብታ ቦታ ክትበጽሓልካ ምጥንቃቕ የድሊ ማለት እዩ። ያ ሰላም። እዛ ተዛረብኩማ ናይዞም ሙኣለፈቲ ቁሉብሁም፣ ገለ ሰብ ምናልባት እንታይ ይብል እሞ፣ እዚ ብገንዘብ ጌርኩም ዲኹም ክትከድዕዎ ደሊኹም ነዚ ሰብ ገለ ዓይነት ከይስምዖ ምእንቲ፣ መብዛሕትኡ ግዜ እንድሕር ዳ ርኢና፣ ሓደ ሰብ ካብ ኩፍሪ ነይሩ ናብ እስልምና ምስ ኣተወ ብዙሕ ጸገም እዩ ዘጋጥሞ። ቤተሰቡ ይሃጅርዎ፣ ሙምኪን ገንዘቡ ይወስድሉ፣ ዝነበሮ ገንዘብ ኩሉ ይወስድሉ፣ ንስኻ ናትና ኣይኮንካን ኢሎም የውፅእዎ። ከምዚ ዘጋጥሞም ሰሓባ ብዙሓት ነይሮም። ሙስዓብ ብን ዑመር ረዲየላሁ ዐንሁ ወኣርዳ ካብቶም ሃፍታማት ሰባት እዩ ነይሩ። መሰ ስለመ ክድፈን እንከሎ ኢሎምሲ ከፈን ስኢንናሉ ኢሎም። ላኢላሃ ኢላላህ። እግሩ እንተሸፈናዮ ርእሱ ትኽፈት ኢሎም። ርእሱ እንተሸፈናዮ እግሩ ትኽፈት ኢሎም። ሕጂ ከምዚ የጋጥሞ እዚ ሓድሽ ደስለመ ሰብ፣ ገንዘቡ ይውረስ፣ ኩሉ ሰብ እቶም ቤተሰቡ ይወስድሉ ገንዘቡ። ሙምኪን የባርርዎ ካብ ገዝኡ፣ ሙምኪን ካብ ዓዱ የባርርዎ። እዚ ሰብ እዚ ናብ ኢማኑ ክሰብት ምእንቲ፣ በዱንያ ነቕነቕ ኢሉ ምእንቲ ናብ ዲኑ ንኸይምለስ፣ ነዚ ሰብ እዚ ብኸምዚ ሓገዝ ጌርካ፣ ኣብቲ ኢማን ናቱ ቀጥ ከተብለሉ፣ ያኒ ካብቶም ረቢ ስብሓነሁ ወተዓላ ደሸራዓሎም ሰባት እዮም እዞም ሰባት እዚኣቶም ማለት እዩ። ኢዘን እዛ ኣያ እዚኣ ኣብ ሱረት ተውባ ደላ መበል 60 ኣያ፣ ኩላ ግዜ ኣብ መሻይኽ ቀሪብካ ኣብ ተፋሲር እንዳረኣኻ ትንታኔታቱ ምፍላጡ ኣገዳሲ ኸውን ኣሎ ማለት እዩ። ነስኣል ላህ ዓዘ ወጀል ኣን ይወፍቀና። ምን ፈድሊ፣ ባረከላሁ ፊኩም። ጠብዓን ምስኡ ዝኣቱ እንታይ ኣለና? ገለ ሰብ ይብል ኣነ የብለይን ንዘካት ትወፅእ፣ እሞ ኸላስ ከምኣ ኢለ ድየ ክነብር ይብል። እዚ ኣሎ ረቢ ስብሓነሁ ወተዓላ ድኸፈተሉ ማለት እዩ ነዚ ሰብ እዚ። ንሱ ኸዓ እንታይ እዩ? ባብ ሰደቃ። ሰደቃ ዓማ። እዚ ሰደቃ እዚ ድማኒ ንሃፍታም፣ ንድኻ፣ ንዘለዎ፣ ንዘይብሉ። እኳ ደኣ ነቢ ዓለይሂ ሰላቱ ወሰላም ካብቶም እተገረሙሎም ሰባት፣ ነቢ ዓለይሂ ሰላቱ ወሰላም ዱዓ ገይሮምሉ ነዚ ሰብ እዚ፣ ድኻ ነይሩሲ ሰደቃ ሂቡ። እዚ ሰደቃ እዚ እንታይ ኣጋጢምዎ? በዚ ሰደቃ ዝገበሮ ነቢ ዓለይሂ ሰላቱ ወሰላም ዱዓ ምስ ገበሩሉ፣ እቶም ውላድ ናቱ ኩሎም 10 ቆልዑት ወሊደሲ ኩሎም ሑፋዝ ቁርኣን እዩ። ሰበብ ናይ ምንታይ እዚ? ሰበብ ናይቲ ሰደቃ እዩ እዚ። እዚ ድማ እንታይ እዩ? ድኻ ኮይኑ ጋሻ ምስ መጾ ንገዝኡሲ ትብላዕ ነገር ኣይነበሮን ኣብ ገዝኡ። ሕጂ ነዛ ሰበይቲ ኢልዋ ጋሻ መጺኡና ኣሎ። ወይ ኣንታ ኣቡ ጠልሓ ኢላቶ፣ ደለና ዶ ይብልና? ጋሻ ኣምጺእካ ደኣ ከተብለና፣ ከተዋርደና ኢልዋ። እንታይ ኣሎ? ንሓደ ሰብ ትብላዕ ኣላ ኢልዋ፣ ኢላቶ። በል ኢልዋ፣ ስርሕያ እሞኒ ኮፍ ምስ በልና ክንበልዕ ኢልና ምስ ተቐረብና ልቺ ጥፍኢ። ሽዑ እቲ ጋሻ ይብላዕ፣ ንሕና ኸዓ ኣፍና ከምዚ ንበልዕ ዘለና ነኳማስዕ ኢሉ። ሕጂ እዚ እቲ ፈድል ናይ ሰደቃ ደርኢ ነገር እዩ እዚ። ሕጂ እዛ ሰበይቲ ከምታ ድበላ እዚ ሰብኣያ እምረኣ ሳሊሓ፣ ንጣዓ ንረቢ ስብሓነሁ ወተዓላ ንኽገብር ትሕግዝ ዝኾነት ሰበይቲ፣ ከምታ ድበላ ነዛ ምግባ ቀሪባ ክበልዑ ጅምር ከብሉ እንከለዉ እዛ ላምባ ጥፍእ ኣቢላታ። እዚ ሰብኣይ በሊዑ ጸጊቡ ኸይዱ። ምስ ከደ ነቢ ዓለይሂ ሰላቱ ወሰላም ረቢ ስብሓነሁ ወተዓላ ዋሒ ወሪዱሎም እንታይ ከም ተገበረ ምስ ፈለጠ እንታይ ኢሎሞ? ትማልስ እንታይ ጌርካ ያ ኣቡ ጠልሓ ኢሎሞ። ወላሂ ያ ረሱሉላህ ከምዝን ከምዝን ገይረ። ከምዚ ጌርካ እዎ በል ኢሎሞ ዱዓ ገይሮምሉ ኣነቢይ ሰለላሁ ዐለይሂ ወሰለም። እዚ ዓቢ ነገር እዩ። በል ዓጂበ ረቡክ፣ ረቢ ስብሓነሁ ወተዓላ ሲ በቲ ኣሰራርሓ ናትካ ሲ ብጣዕሚ እንታይ ኢልዎ፣ ያኒ ተሓጒሱልካ ረቢ ስብሓነሁ ወተዓላ ኢሎም ተዛሪቦሞ ማለት እዮም። ኢዘን ወላ ድኻ እውን ይኹን ካብታ ዘላቶ ያኒ ንመስኪን ክዕንግል ሰደቓ ክገብር ብኽንደይ? ብሓንቲ ሳንቲም፣ ብሓንቲ ተምሪ ኢሎም ኣነቢይ ሰለላሁ ዐለይሂ ወሰለም። እተቁ ናር ወለው ብሽቅ ተምራ ኢሎም። እዛ ተምሪ ኣብ ክልተ መቐድ ኣቢልካሲ ድሕር ደኣ ንዓኣ ብኣ ሂብካያ። ኣዴታትና ዓባያትና ክብላ እንከለዋ ሸኽ ሳልሕ እንታይ ይብላ ነይረን? ሓንቲ ዓተርሲ ሓንቲ ሓሰቃ ትቐትል ይብላ ነይረን። ሕጂ ዓተር ይህባ ነይረን። ክልተ ሰለስተ ዓተር ይህባኻ ንዓኣ ቁሕም ቁሕም ትብላ ማለት እዩ። እዚ ፈድሊ ሰደቃ ድፈለጠ ሰብ ማለት እዩ። ኢዘን እቲ ሰደቃ ዘካት ከውፅእ ደይክእል ረቢ ኸዓ ከምዚ ዝኸፈተሉ ነገር ኣለዎ ማለት እዩ። ሰሒሕ። እዎ፣ ማለት እንታይ እዩ ድብል መብዛሕትኡ ሰብሲ፣ ወላሂ እዚ ዝዛረቡሉ ዘለኹም እዚ ናይ ዘካት ስኒ ነቶም ረቢ ዝሃቦም እዩ እምበር ይብለካ። ኣላህ። ላ ኩሉ ነናቱ ኣለዎ። ያ ሰላም። ከምዛ ሕጂ እዛ ሓዲስ እዚኣ ዝዘከርካያ፣ እተቁ ናር ወለው ብሽቂ ተምራ። ያዕኒ እዛ ፍርቂ ተምሪ ዳሕራይ እቲ ሰደቃ ክትህብ ከለኻ ነቲ ኣቕረብ ናባኻ ዝኾነ ብድሕሪኡ ከምኡ እንዳበልካ ክትከይድ ከለኻ እቲ ዝበለጸ እዩ። ዳሕራይ ንሰደቃ ስኒ ብዝኾነ ይኹን ከምዚ ብቐሊል ክረኣይ የብሉን። ሓዲስ ኣብ ሳሒሕ ሙስሊም እንዲ ደሎ እታ ሰበይቲ ሰደቃ ዝሃበት ንውላዳ። ኣላህ። ኣምዳ ስትና ዓይሻ መጽያ ስኒ ገለ ተለኩም ትብሎም ማለት እዩ። እንዳ ረሱል ሰለላሁ ዐለይሂ ወሰለም ኣይነበረን ከምዚ እንታይ ከም ድላዮም ኣይኮኑ ድረኽቡ ነይሮም። ደልያ ሃሰስ ኢላ ሰለስተ ተምሪ ረኺባ። ክልተ ቆልዑት እያ እኮ ሒዛ መጺኣ። ያ ኣላህ። ሃቡኒ ዝበለታ ስትና ዓይሻ ምስ ሃበታ ሰለስተ ተምሪ ተሓጒሳ እዛ ሰበይቲ ምስ ስትና ዓይሻ ትሪኣ ዘላ ሰለስተ ተምሪ ረኺባ። ሓንቲ ተምሪ ነታ ሓንቲ ቆልዓ፣ ሓንቲ ተምሪ ድማ ነታ ሓንቲ ቆልዓ ሂባ። እታ ሓንቲ ተምሪ ድማ ንዓ ክትበልዕ ማለት እዩ። ቆልዑት ድማ ብልዕ ብልዕ ኣቢለን ትሳ እዛ ሰበይቲ ብዛኣፋ ከተቕርባ ከላ እዘን ቆልዑት ይጥምትኣ። ኣላህ። ሕጂ ምስ ረኣየት ንኸብዳ ገዲፋ ነታ ተምሪ ኣብ ክልተ መቒላ ነዘን ቆልዑት ሂባተን። ያ ሰላም። ያዕኒ ስትና ዓይሻ መራ ገሪምዋ። ኣላህ። ንረሱል ዓለይሂ ሰላቱ ወሰላም ነጊራቶም፣ ያ ረሱላላህ ከምዝን ከምዚ ኣወ ፈዓለት ዛሊክ ኢሎማ። ኣላህ። ከምኡ ገይራ ኢሎማ። ወጀበት ለሃ ልጀና ኢሎም። ኣላህ። ወጀበት ለሃ ልጀና። ኣላህ። ጀና ተገቢእዋ ኢሎም። ኣላህ። ሕጂ ሹፍ ፍርቂ ተምሪ እሞ ንውላድካ። ኢዘን ሓታ እቲ ሰደቃ ክበሃል ከሎ ስኒ ከምዚ ዓቢ ነገር በሽሓት ተውፅኦ ማለት ኣይኮነን። ዳሕራይ ሰደቃ እዚ በላእ ዝወረደ ቀደም ሽግር ክወርዶም ከሎ፣ ሕማም ክመጽእ እንከሎ ክልተ ነገር ይገብሩ ነይሮም። ሓንቲ ኢስላሕ ዛትል በይን፣ ያ ሰላም። ዝተባእሰ ተሎ ይተዓረቕ እብሉ። እዚኣ ሓደ። ካልኣይ ድማኒ ያ ጀማዓ ሰደቃ ነውፅእ። እዚ ሰለፉ ሳልሕ እቶም ቀዳሞት ነበሩ ብኸምዚኦም በላእ ክመጽእ ከሎ ዘብልዎ ነይሮም። ወሊዛሊክ ኩላ ግዜ ዘርከብናሎም ኣሰደቃ ተርፋዑ ልበላእ እብሉ። ኣላህ። ሃዛ ኣምር ዓዚም ማለት እዩ። ናም። ሰብ የውመል ቅያማ ጽላል ድስእነሉ ግዜ ኣሎ። ኣብ ጽላል፣ ጽላል ዘይብሉ ደጽልሉ ድማ እቶም ሰብ ሰደቃ እዮም። ኣላህ። ሕጂ ሰደቃ ክበሃል ከሎ ብቐሊል ክንሪኦ የብልናን። ያ ሰላም። ዓብዪ ዘይሃብኩ ክትብል የብልካን። በታ ዘላትካ ያ ሰላም። እሱ እቲ ሰደቃ ዝበሃል ማለት እዩ። ኣላሁ ኣክበር። ናም። ኣላሁ ኣክበር። ናም። ያኒ ጥሙይ እንድሕር ደኣ ዓንጊልካ በታ ትመልካ ናም። ጎረቤትካ ከምቲ ዝበልኩሞ ድማ እቲ ዝበለጸ ያኒ ቤተሰብካ ናም። ኣብ ትሕቲኻ ደለዉ ውላድካ ድዮም? ናም። ብድሕሪኡ ኸዓ ቀጺልካ ድማ መቕረባኻ፣ ናም። ብድሕሪኡ ንጎረባብትኻ፣ እቲ ጥቓኻ ደሎ፣ ከምቲ ነቢ ዓለይሂ ሰላቱ ወሰላም ድብልዎ ዝነበሩ፣ ላ ዩእሚኑ ኣሓዱኩም መን ባተ ሸብዓን ወጃሩሁ ጀውዓን ይብሉ ነይሮም። ጎረቤት ናቱ ጠምዩ ንሱ ጸጊቡ ዝሓድርሲ ኢማን ናቱ ጎደሎ እዩ እዚ ሰብ እዚ ኢሎም ነቢ ዓለይሂ ሰላቱ ወሰላም። ሕጂ ጥቓኻ ደሎ ኩሉ ሻዕ ምድህሳስ ጽቡቕ እዩ፣ ስታት ማለት እዩ። እታ ትመልካ። እዚኣ እታ ዓባይ ነገር እና ማለት እዩ። ሕጂ እቲ ናይ ዘካት ክንዛረብ እንከለና 5,000 ዶ 10,000 ዶ ንብል ነርና። ኦ፣ ኣበይ ደሎ ሰልዲ ይብል ክትገለ ሰብ። እሞ ኸ ደኣ ቅርሺ ኣላትካ፣ እወ፣ ካብኣ 50 ሳንቲም እስከ ሃብ። ሕጂ ክንብል እንከለና እኮ እዛ ሰበይቲ ዝጠቐስኩማ እኮ ሸኽ ሳልሕ፣ እዚ ዘተሓሳስብ ዓብዪ ነገር እኮ እዩ። ነቢ ዓለይሂ ሰላቱ ወሰላም ሲ ብፍርቂ ተምሪ ጀና ወጂቡላ ኢሎም። ላኢላሃ ኢላላህ። እዛ ጀና ሲ ክሳብ ክንዲ ምንታይ ቀረባ እያ? እቲ ነገር ደዕብያ ነገር ወይ ድማ ዘቕርባ ነገር ከ ኣየና እዩ? እታ ልቢ እያ ማለት እዩ። ብልቢ ናትኩ። ولذلك ስብሓንላህ እቶም ዑለማ ክብሉ እንከለዉ እንታይ ይብሉ? نية المؤمن خير من عمله። ሓደ ሰብ እንድሕር ደኣ ብንያ ናቱ ሲ ጀነት ልፊርዶስ ልኣዕላ ክበጽሕ ይኽእል እዩ። ስብሓንላህ። ከምቲ እቲ ሰሓቢ ክቃለስ ኢሉ ምስ ነቢ ዓለይሂ ሰላቱ ወሰላም ከይዱ ምስ ከደ ኣብ ቃልሲ ከይበጽሐ እንከሎ እቶም ኣሕዋቱ ኲናት ክድርብዩ ንዕኡ ሃሪሞም። ሞይቱ እዚ ሰብኣይ። እዚ ሰብ እዚ ንያ ናቱ እንታይ እያ ነይራ? ንረቢ ከፍቱ ክቃለስ ኢሉ እዩ ዝኸይድ ነይሩ። ዳሕራይ ሰብ ኣዲኡ መጽያ ሰንቢዳ ምስ ሞተ፣ እዚ ወደይሲ ጀና ድዩ ኣትዩስ ክሕጎስ ወላ ጀሃነም እዩ ክሓዝን ኢላቶም ነቢ ዓለይሂ ሰላቱ ወሰላም። ኣሃቢልቲ ኢሎማ፣ ዓሻ ዲኺ ኢሎማ። ወድኹ እኮኒ أصاب الفردوس الأعلى ኢሎም። ፊርዶስ ዝለዓለ ጀና ንሱ እዩ ረኺቡ ወድኺ ኢሎማ። ስለዚ ብኢማንና በቲ ንያ ናትና ወላ ሓንቲ ሳንቲም ተሃብና፣ ወላ ሓንቲ ዓተር፣ ወላ ሓንቲ ተምሪ እንድሕር ደኣ ሂብና ብኡ ዝለዓለ ጀና ክንረክብ ንኽእል ኢና ማለት እዩ ብኢዝኒላህ ስብሓነሁ ወተዓላ። ዳሕራይ ኣብ ወዲ ሰብ ኣብ ኣዱንያ ነባሪ ኣይኮነን። ኣዕማር ናትና ውሱን እዩ። ኣብዘን ውሱናት እዚኣተን ድሰራሕካየን ሞይትካ ተቐቢርካ ከለኻ ብድሕሪኻ ድመጸካ እንታይ እዩ እንተ ደኣ ኢልካ ሰደቃ እዩ ማለት እዩ። ولذلك النبي عليه الصلاة والسلام እንታይ ኢሎም? إذا مات ابن آدم انقطع عمله ኢሎም። إلا من ثلاث ኢሎም። صدقة جارية፣ ቀዳመይቲ ሰደቃ ዘኪሮም ማለት እዩ። ኢዘን ሰደቃ ስኒ ሓታ ድሕሪ ሞትካ እውን ድስዕበካ ኣጅሪ እዩ ማለት እዩ። نعم، ربي يوفقك. ሸኽና ኣዊኽናኩም ኣገዳሲ ዘረባ እዩ ነይሩ፣ ላኪን እቲ ወቕቲ ኣኺሉና። ባረከላሁ ፊኩም። ኢንሻላህ እቲ ደርስና ቀጻሊ እዩ ብኢዝኒላህ ስብሓነሁ ወተዓላ። ባረከላሁ ፊኩም። ክቡራት ኣሕዋተይ፣ ክቡራት ኣሓተይ፣ ናይ ሎማዓንቲ ደርስና ኣብዚ ክንውድእ ኢና ብኢዝኒላህ ስብሓነሁ ወተዓላ። እቲ ደርሲ ናትና ቀጻሊ እዩ ቢሓውሊላሂ ዐዘ ወጀል። ክሳብቲ ዝመጽእ ደርሲ ብሰላም ረቢ ስብሓነሁ ወተዓላ ደራኽበና። وصلى الله وسلم وبارك على عبده ورسوله محمد وعلى آله وصحبه وسلم تسليما كثيرا. سبحانك اللهم وبحمدك، أشهد أن لا إله إلا أنت، أستغفرك وأتوب إليك. والسلام عليكم ورحمة الله وبركاته. أقبلت يا رمضان الخير مستبقا، والقلب يشتاق دوما أنت تروينا. يا درة الكون طهر نبض خافقنا، فالجرح كب لنا فاغسل معاصينا.